ምርግጋጽ ውሕስነት መግቢ መሰረት ኩለንትናዊ ምዕባለ ምዃኑ ብምግንዛብ፣ መንግስቲ ኤርትራ ኣብ ልምዓታዊ ስትራቴጂኡ ናይ ቀዳምነታቱ ቀዳምነት ሂቦ። ሕርሻዊ ንጥፈት ካብ ያታዊ ናብ ዘመናዊ ኣገባብ ንምቕያር፣ ኣፍራይነት ጽላት ሕርሻ ክብ ንምባል፣ ኣብ ምውዳድ ትሕተ ቅርጺ ሕርሻን ምብርባር ሕርሻዊ ንጥፈትን ኣዝዩ ገዚፍ ወፍሪ ከፍስስን ብደረጃ ሃገር ዝተዋሃደ ጻዕሪ ከካይድን ጸኒሑን ኣሎን። ድሮ ኣብ ብዙሕ ከባቢታት ተሃኒጾም ዝርከቡ ዓበይቲ ማእከሎትን ንኣሽቱን ዲጋታት፣ ራህያታት፣ መእለዪ ወሓይዛት፣ ኣብ ምሩጽ ከባቢታት ዝተሰላሰሉ መሬት ናይ ምስፋሕን ምምድማድን ዕዮታት፣ መስኖኣዊ ትሕተ ቅርጺ ናይ ምውዳድ ዕማማት፣ ናብ ሰፊሕን ዘመናውን ሕርሻዊ ንጥፈት ዘሰጋግር ባብ ኣርሕዮም ኣለዉ ክበሃል ይከኣል። ልምዓት ሃብቲ እንስሳ ብሓፈሻ፣ ኣብ ምስሳን ምህርቲ ጸባን ውጽኢት ጸባን ከኣ ብፍላይ ድልዱል መሰረት ኣብ ምህናጽ ይርከብ። እዚ መደብ እዚ ንልምዓት ሃብቲ እንስሳ ማእከል ዝገበረ ኮይኑ፣ ንምህርቲ ጸባን ውጽኢት ጸባን ክድህስስ እዩ። ቀዳማይን መሰረታውን ዕማም ኩሎም ህይወታውያን ምምእራር መግቢ እዩ። ኣብ ደቂ ሰባት ብፍላይ ምርግጋጽ ውሕስነት መግቢ፣ ምውሓስ ህላዌን ቀጻልነትን ህይወት ጥራይ ዘይኮነ፣ ምንጪ ኩለንትናዊ ምዕባለ እዩ። ሕርሻዊ ምህርቲ ሓፊሱ፣ ትሕጃ መግቢ ኣውሒሱ ከይቀሰነ፣ ሃገራዊ ድሕነትን ምዕባለን ከረጋግጽ ዝኸኣለ ህዝቢ ከም ዘየለ ታሪኽ የረጋግጽ። ሕብረተሰብ ትርፊ ምህርቲ ኣብ ዝሓፍሰሉ ደረጃ እንተበጺሑ፣ ልቡ ውዲቑ ኣብ ካልእ ንጥፈታት፣ ማለት ኣብ ምምሃዝን ምፍራይን ዝተፈላለዩ ጠቐምቲ ነገራት፣ ስነ ፍልጠታውን ፍልስፍናውን ምርምራት፣ ንግዲ፣ ኢንዱስትሪ፣ ባህላውን ስነ ጥበባውን ስራሓት ክዋፈር ሰፊሕ ዕድል ይረክብ። ድሕነትን ብልጽግናን እምበኣር ቀንዲ መሰረቶም፣ ኪንዮ ምርግጋጽ ውሕስነት መግቢ፣ ትርፊ ምህርቲ ክትሓፍስ ምኽኣል እዩ። ኣካያዲ ስራሕ ኮርፖሬሽን ዘራእትን ጥሪትን ኤርትራ ኣቶ ክብረኣብ ኣብርሃም። እዚ እንታይ እዩ? ብዛዕባ ጸባን ውጽኢት ጸባን ኣካል ናይቲ ዝካየድ ዘሎ ልምዓታዊ መደባት ኮይኑ፣ ኣብዚ መንግስቲ ምስ ኩሉ ብድሆታቱ ዝተፈላለየ ፈተነታት ክገብር ከም ዝጸንሐ ኩላህና ንፈልጦ እዩ። ሕጂ ከምዚ ብተደጋጋሚ እውን ብዝተፈላለየ መንገዲ ክቃላሕ ዝጸንሐ ካብ ጀርመን ዝኣተዋ ንኽልቲኡ ዘገልግላ ከብቲ ማለት እዩ፣ ንጸባን ንስጋን ዘገልግላ ምሩጻት ከብቲ ኣብ ሓልሓለ ከም ፓይሎት ፕሮጀክት ክኸይድ ጸኒሑ። እዚ ሕጂ እንታይ እዩ? ሓደ እቲ ናይ ብሃገር ደረጃ ዓቕሚ ናይ ጸባን ስጋን ብኸመይ ተዋሒሱ ኣሎ ኢልና ክንዛረብ ተደኣ ኮይንና፣ የለን ምባል ሓይሽ። እቲ ድርካቡኸ በዚ ዝኸዶ ዘሎ ክብሪ ናይ ዋጋ መን እዩ ክጥቀመሉ እንድሕር ኢልካ፣ እቲ ዝበዝሐ ሕብረተሰብና ተገልጋሊ ኣይኮነን ማለት እዩ። ስለዚ መንግስቲ እንታይ እዩ ዝደሊ ዘሎ? እዘን ጥሪት እዚአን መንግስቲ ንዐአን ሒዙ ንዐአን ክኸስበለን ንኻልእ ዕላማ ዝኣመተ ኣይኮነን። እቲ ነዚ ዕድላት እዚ ጸጋታት እዚ ክረክብ ዘይከኣለ ህዝብና ክረኽበሉ ዝኽእል ኩነታት ንምፍጣር ዝስራሕ ዘሎ እዩ። ዶክተር ብፁዕ ኣምላክ ጸጋይ ካብ 1991 ዳርጋ ኣብ ኩለን ዞባታት ኤርትራ ከም ሓላፊ ዞባ ሃብቲ እንስሳን ሓለዋ ጥዕና እንስሳን ኮይኑ ዝሰርሐ ሞያዊ እዩ። ኣብ መወዳእታ 2012 ኣብ ኮርፖሬሽን ዝራእትን ጥሪትን ኤርትራ ከም ሓላፊ ጥዕና ሓለዋ ጥዕና እንስሳ ኮይኑ ይሰርሕ ኣሎ። ብመሰረት ሓበሬታ ዶክተር ብፁዕ ኣምላክ ጸጋይ፣ ኮርፖሬሽን ዝራእትን ጥሪትን ኤርትራ ኣብ ልምዓት ጥሪት ኣተኪሩ ዝተፈላለየ መደባት ስራሕ ከም ልምዓት ጸባ፣ ልምዓት ስጋ፣ ደርሁን ሓሰማን ኣተኪሩ ይሰርሕ ኣሎ። ኣብ ኤርትራ ዝሕፈስ ምህርቲ ጸባ ንምስፋሕን እቶታውነቱ ናብ ዝለዓለ ደረጃ ክብ ንምባልን ዓብዪ ወፍርን ሓያል ጻዕርን ክካየድ ከም ዝጸንሐን ዘሎን ይሕብር። ልምዓት ጥሪት ኣብ ዝተፈላለየ ክፍልታት ተኸፋፊሉ፣ ኣብ ልምዓት ጸባ ማለት ኣብ ምፍራይ ጸባን ውጽኢት ጸባን፣ ኣብ ልምዓት ስጋ ኣብ ምፍራይ ናይ ከብቲ ስጋን ናይ ጠለበጊዕ ስጋን፣ ከምኡ እውን ኣብ ደርሆን ሓሰማን ኣተኪሩ ይሰርሕ ኣሎ። ነዚ ዕላማታት እዚ ንምትግባር ዝተፈላለየ ፕሮጀክትታት ኣዳልዩ ይሰርሕ ኣሎ። ንኣብነት ንናይ ጸባ ምህርቲ ንምዕባይ ናይ ጸባ ማእኸላት፣ ናይ ጸባ ከብቲ ማእኸላት ኣብ ሓልሓለ ብምምስራት፣ ከምኡ እውን ኣብ ካልኦት ዘለዋ ሕርሻታት ብመጠኑ እንዳካየደ ይኸይድ ኣሎ። ኣብ ናይ ስጋ ንምምዕባል ከዓ ኣብ ጋሕቴላይ፣ ኣብ ንበዓል ገርሰት ዝኣመሰሉ ሕርሻታት ከዓ ኣብ ናይ ስጋ ዘተኮረ ስርሓት እንዳሰርሐ ይኸይድ ኣሎ ማለት እዩ። ኤርትራ ብቑጽሪ ውሑዳት ዘይበሃላ ከብቲ እትውንን ሃገር እያ። እተን ከብቲ ዝህብኦ ምህርቲ ጸባ ግን እኹል ክበሃል ዝኽእል ኣይነበረን። ከምኡ ክንዲ ዝኾነ፣ ኣብ እዋን መግዛእቲ ጥልያን ጀሚሩ ልዑል ምህርቲ ጸባ ዝህባ ከብቲ ካብ ወጻኢ ሃገር ክመጻ ጀሚረን ነይረን። ይኹን እምበር፣ ኣብ ዝሓለፈ መዋእላት ንሕብረተሰብ ኤርትራ እኹልን ብቑዕን ቀረብ ከውሕሳ ኣይከኣለን። ሕብረተሰብ ኤርትራ ብዓቐንን ብርትዓዊ ዋጋን ጸባ ክረክብ ኣይጸንሐን። ነዚ ሕጽረት እዚ ንምፍታሕን ክንዩ ልምዓት ጸባን ውጽኢቱን ንምስሳንን ዓበይቲ መደባት ስራሕ ክሕንጸጽን ክስራሕን ተበግሶ ተወሲዱ። ንዒላ በርዕድ ንምብጋስን ከም ሰንተር ኮይኑ ንኸገልግል እውን ዝተወሰና ከብቲ ካብ ሆላንድ መጽየን። እዚ ነቲ ዘሎ ሽግር እውን ክፈትሕ ስለ ዘይከኣለ ብዓቢ ደረጃ መንግስቲ ብሰለስተ ዓይነት ክንሕዞ ነዚ ናይ ጸባ መደብ ብሰለስተ ኮርፖሬሽን ምስ ሰለስተ መሻርኽቲ ኮይኑ ንኽሰርሕ ከም መደብ ሒዝዎ። ሓደ ኮርፖሬሽን ባዕሉ ነብሱ ክኢሉ ናቱ ሕርሻ ገይሩ ናይ ጸባ ምህርቲ ንኸፍሪ፣ ካልኣይ ምስ ኣውፈርቲ፣ ምስ ዓበይቲ ኣውፈርቲ ብምሽራኽ ብጆይንት ቨንቸር መልክዕ ከዓ ንኽዋፈር፣ እቲ ሳልሳይ ከዓ ምስ ሓረስቶት፣ እቲ ዝበዝሕ ዝፈሪ ጸባ ካብ ሓረስቶት ስለ ዝመጽእ ምስ ሓረስቶት ብምሽራኽ ብሳልሳይ ደረጃ ክሰርሕ። ሕጂ እዚ ናይ ሓረስቶት ንብሎ ዘለና እንታይ እዩ? ምዕቡል ዘርኢ ናይ ከብቲ እንዳሃብካ፣ ንሕክምና እንስሳ ዘገልግሉ መድሃኒታት፣ ክታበታት እንዳሃብካ፣ ከምኡ እውን ዝተቓመመ መግቢ ነቲ ሕጽረታት ዘለዎም እንዳሃብካ፣ ነቲ ሕርሽኦም ሓፍ እንዳበልካ፣ ዕዳጋ ንኸይስእኑ ከዓ ናይ መእከቢ ነቑጣታት ጌርካ ኣብ ፋብሪካ መስሪሕኻ ናይ እንካን ሃባን ዓይነት ስራሕ እንዳሰራሕና ነቲ ናይ ጸባ ምህርቲ ኸነበግስ። በዚ መሰረት እቲ ጸባን ውጽኢት ጸባን ከም ዝዓቢ ጌርካ ጸባ ኣብቲ ዝተሓተ ደረጃ ብዋጋ ማለት እዩ ኣውሪድካ ኩሉ ሕብረተሰብ ብዝግባእ ክጥቀመሉ ዝኽእል ኩነታት ንምፍጣር ይስራሕ ዘሎ። ስለዚ እቲ ቀንዲ ዕላማ ናይዚ ፕሮጀክት እዚ ብክልቲኡ ማለት እዩ፣ ብጸባን ብስጋን ንምውሓስ ዝዓለመ ኮይኑ ከዓ ብደረጃ ሃገር እዘን ምሩጻት እዘን ከብቲ ከመይ ጌርካ ናብቲ ህዝቢ ዲስትሪቢዩት ጌርካ እቲ ዋጋ ናይዚ ንብሎ ዘለና እቲ ዝተሓተ ህይወት ዘሕልፍ ናይቲ ሕብረተሰብ ንሱ ተኻፋሊ ናይ ጸጋ፣ ተጠቃሚ ናይ ጸጋ ንክኸውን ዝስራሓሉ ዘሎ እዩ። እቲ እተን ኣብ ዝተፈላለያ ከባቢታት ዝተተኽላ ማእከላት ልምዓት ጸባ፣ ብርትዓዊ ዋጋ ጠለብ ውሽጢ ሃገር ብምዕጋብን ትሕጃ ብምሓዝን ንሰደድ ዝጠመተ ምህርቲ ምፍራይ ዝብል ዓቢ ዕላማ ብምሓዝ እየን ተበጊሰን። መንግስቲ ልምዓት ጸባ ከብቲ ናብ ዝለዓለ ደረጃ ንምብጻሕ ዓበይቲ መደባት እዩ ሓንጺጹ። ብመሰረት ሓበሬታ ዶክተር ብፁዕ ኣምላኽ ጸጋይ፣ እዘን ምሳና ዘለዋ ናይ ጸባ ከብቲ ሰለስተ ዓሌት እየን። እተን ቅድሚ ሕጂ ኣብዚ ዝነበራ ናይ ጸባ ከብቲ፣ እዘን ብጎባይ እንጽውዐን፣ እዘን ጻዕዳን ጸሊምን ማለት እየን፣ ሆለስቲን ፍሬዥያን ኢልና እንጽውዐን፣ እሰን ሓደ ዓሌት ኣለዋ። ካልኣይ ነዚ ሃገር ሓደሽቲ ዝኾና፣ ፍሌክቪ ወይ ሴሜንታል ዝበሃላ ናይ ጀርመን ዓሌት ወይ ኣብ ከባቢ ጀርመን ዘለዋ ሃገራት ዝርከባ ናይ ጸባ ከብቲ ኣለዋ። ሳልሳይ ከኣ ብራውን ስዊስ ንብለን። እዘን ሰለስተ ነናተን ብልጫን ነናተን ድኽመታትን ኣለወን። እዘን ሰለስተ ዓሌት። ስለዚ ናብተን፣ እታ ቀዳመይቲ ዝበልኳ ሆለስቲን ፍሬዥያን ብጸባ፣ ብዙሕ ጸባ ምህርቲ ህባ ኮይነን እስካብ 13,000 ሊትሮ ኣብ ዓመት ናይ ምሃብ ዓቕሚ ዘለወን እየን። ኣግሮ ኢንዱስትሪ ዒላ በርዕድ ኣብ ልምዓት ምህርቲ ጸባ ሰፊሕን ሃብታምን ድሕረ ባይታ ኣለዎ። ኣብ ዝሓለፈ ነዊሕ ዓመታት መንግስቲ ንምምዕባሉ ክሰርሕ ጸኒሑ። ካብ ቀንዲ ብድሆታት ናይቲ ትካል ዋሕዲ ቀረብ ጥረ ጸባ ምንባሩ ኣብቲ ቦታ ልዕሊ 50 ዓመታት ዝሰርሑ ገዳይም ኣባላት ናይቲ ትካል ይሕብሩ። ካብ ማእከል ልምዓት ጸባ ሓልሓለ ዝፈሪ ምህርቲ ግን ኣፍራይነት ናይቲ ትካል ክብ ክብልን ናብ ዝለዓለ ደረጃ ንኽበጽሕን ጥራይ ዘይኮነ፣ እቲ ኣግሮ ኢንዱስትሪ ናብ ምህርቲ ጸባን ውጽኢት ጸባን ኣድሂቡ ክሰርሕ ደሪኹ። ነዚ ክትስኣሉ ዝኽእል ኩነታት ንምፍጣር ዝለዓለ ንስራሕ ኣለና። ሕጂ እቲ ዝነበረ ናይ ጸባን ውጽኢት ጸባን ክንብሎ ንኽእል ናይ ፋርማጆ፣ እቲ ርግኦ፣ ብሮ በሎ ዋላ እቲ ምስኡ ዝኸይድ ሞዞሬላ ዲኻ ልማልእ፣ ንሱ ኣፍሪኻ ከመይ ጌርካ ብዚ ርትዓዊ ዋጋ ናብ ህዝቢ ንምቕራብ ዝለዓለ ደረጃ ይስራሓሉ ኣሎ። እዚ ሕጂ እንታይ ኢና ንብሎ፣ ኣካል ናይ ሓልሓለ እንታይ ኮይኑ ደኣ ኣብዚ ዘይስራሕ? እቲ ፋብሪካ እኮ ተጀሚሩ ኣሎ ኣብዚ ክስራሕ፣ ግን ንክስራሕ ዝወስዶ ግዜ ስቕ ኢልና ክንጽበ ኣይኮናን። ናይ ብሓቂ እቲ ንውልቀ ሰባት ትቦ፣ ዋላ ብዝሓሰረ ዋጋ እቶም ውልቀ ሰባት ብኸመይ መንገዲ እዮም ዝኸስብሉ ከዓ ብዕዳጋ ንሪኦ ኣለና። ስለዚ እቲ ዝሓሸ ባዕልኻ ኣፍሪኻ ከመይ ጌርካ ንህዝብኻ በቲ ርትዓዊ ዝኾነ ዋጋ ተቕርበሎም እሱ ስለ ዝኾነ እቲ ሓቂ፣ በዚ ንሪኦ ዘለና መንገዲ ነቲ ፕሮጀክት ናይ ዒላ በርዕድ ንምብጋሱ ብዝለዓለ ደረጃ ይስርሓሉ ኣሎ። እቲ ስራሕት ናይ ፋርማጆ እንዳዓበየ ዝኸይድ እዩ ማለት እዩ። ሕርሻ ዒላ በርዕድ ካብ ቀደም ዝጸንሐ ምስተን ኣለዋ ዝበሃላ ሕርሻታት ኣብ ኤርትራ ካብተን ቀዳሞት እን ዝፍለጣ ታሪኽ መዝገባት ዝሕብረና ማለት እዩ። እዚ እንከሎ ብመግዛእቲ ኢጣልያን እዩ ተደኪኑ። ኣብዚ ዓዲ በርበረ ዝበሃል፣ ከሻኒ ዝበሃል ቦታ፣ ድሕሪኡ በርበረ ዝበሃል መጺኡ ኣብ 11 ሄክታር እዩ ተጀሚሩ። ኣብ 11 ሄክታር ተጀሚሩ እንታይ እንታይ ሒዞም መጺኦም ንዝብል ሕቶ ከኣ ከም ዒቃ፣ ከም ቱባኾ፣ ከም ቱፋሕ፣ ከም ኣሕምልቲ ወዘተ ዝኣመሰለ ሒዞም መጺኦም ማለት እዩ። ስለዚ፣ መጀመርታ ክብልዎ ከለዉ ኣብ 1055 ተጀሚሩ ማለት እዩ። ስለዚ እዚ ዘናዳይ ምስ ኣውፋሪ ኮይኑ መጺኡ፣ ምስ ከሻኒ ኣትዩ። ካብዚ ብሓንሳብ እንዳሰርሑ ክጸንሑ እንከለዉ ኣብ 1960 ከኣ ዘናዳይ ጠቕሊሉ እዛ ሕጂ ቅርጺ ሒዛቶ ዘላ ዒላ በርዕድ ሒዛ ክትክሕዝ ክኢላ ማለት እዩ። ብከሻኒ ተሳዒሩ ብዘናዳይ ተወኒና ማለት እዩ። ስለዚ እዚ ይመስል እቲ ድሕሪ ባይታ። ኣብዚ ሕርሻ ዝካየድ ንጥፈታት እንተ ደኣ ኮይኑ፣ መጀመርታ ኣብ ኣሕምልትን ፍረታትን እዩ ዘብል። ኣብ ኣሕምልትን ፍረታትን፣ ኣብ እንስሳ፣ ኣብ ጸባን ውጽኢት ጸባን ኣብዚ እዩ ዝያዳ ዝነጥፍ ማለት እዩ። ቀንዲ ትሕዝትኡ ፕሮቲን፣ ካልሽዩም፣ ቫይታሚን ኤን ሲን ከምኡውን መከላኸሊ ጸረ ነፍሳት ዘለዎ ሃብታም ፈሳሲ እኳ እንተኾነ፣ ጸባ ዳርጋ ኩሉ ዓይነት መኣዛታት ምግቢ ዘለዎ ፈሳሲ ምግቢ እዩ። ዘተኣማምን ብቕዓት ክርከብ ግን ምሉእ ናይ ንጽህና ኩነታት ክሕሎ ይግባእ። መትሓዚ ጸባ፣ ጽሬት ከብቲ፣ ጽሬት ኣላይን ካልእን ድሕነቱ ክሕሎ ግድነታዊ ይኸውን። ኣብ ልዑል ብቕዓት ጸባ፣ ቅብኣት ካብ 3 ክሳብ 5 ሚእታዊት፣ ፕሮቲን ካብ 3 ክሳብ 4 ሚእታዊት፣ ሽኮር ጸባ ወይ ላክቶስ ካብ 4.4 ክሳብ 5፣ ማዕድናት ካብ 0.60 ክሳብ 0.80፣ ማይ ካብ 84 ክሳብ 90፣ ደረቕ ትሕዝቶ ጸባ ካብ 8 ክሳብ 12 ሚእታዊት ክብደት ኣብ 1 ሚሊ ሜተር ይርከብ። መስርሕ ምርግጋጽ ብቕዓት ሓደ ካብ መለለዪ ስራሕ ኣብ ኣግሮ ኢንዱስትሪ ዒላበርዕድ እዩ። እቲ ካብአን ዝርከብ ፕሮቲን ንቺዝ ኣዝዩ መቐረት ይህቦ፣ ዝሓሸ ጣዕሚ ዘለዎ ቺዝ እዩ። ስለዚ ኣብ ዕዳጋ ዝሓሸ ተወዳዳሪ ይገብሮ ኣሎ ማለት እዩ። ሳልሳይ እዘን ሰሜንታል እንብለን ወይ እዘን ፍሌክ ኢልና ንጽውዐን ምስ ሆለስቲን ከነወዳድረን ከለና፣ ኣብ ስጋ ክትመጽእ ከለኻ፣ እቲ ስጋ ዝበለጸ ስጋ ኣብ ፍሌክ ኣሎ። ብውጽኢቱ እውን ብኪሎግራም ተሪኢኻዮ እውን ዝሓሸ እዩ። ስለዚ ዱዋል ፐርፐዝ ንጥቀመለን ኣለና ማለት እዩ። በቲ ጸባና የፍርያልና ኣለዋ። ናይ ጸባ ዕድመኤን ምስ ወድኣ እውን ኣብ ናይ ስጋ ኣወፋፊርና ዝሓሸ ስጋ ንረኽበለን። ስለዚ ጸባ ጥራይ ንበይኑ እንተርኢናዮ፣ እሞ ኸዓ ብሊትሮ መልክዕ ተለጊናዮ፣ እተን ጎባይ እንብለን፣ እተን ጸሊምን ጻዕዳን ዝሓሸ ጸባ ኣለወን። እሱ ጥራይ እዩ ጥቕመን ዘለዎ። እዘን ካልኦት ግን ዝተሓተ ጸባ፣ ብክብደት ዝለዓለ ጸባ፣ ብኳሊቲ ናይቲ ጸባን ብክብደቱን ዝለዓለ ጸባ ኣለወን። ካልእ ኣቃውመአን ፊትነሰን ከኣ ዝሓሸ ፊትነስ ኣለወን። ኣብ ክነብራ ከለዋ እውን ሎንጊቪቲ ኢልና ንጽውዖ ኣለና። ኣብኡ ከኣ ዝለዓለ ምህርቲ ክትበካ ከላ ናይ ክትነብሮ ዕድመ ከኣ ዝሓጸረ እዩ። ኣብቲኣተን ግን ዝወሓደ ጸባ ይህባኻ ብሊትሮ ክትዕቅኖ ከለኻ፣ ክነብራ ከለዋ ግን ዝለዓለ ይነብራ ማለት እየን። ቅድም ዝነበረ እዋን እውን ውሑድ ኣይኮነን፣ ማለት ውሑድ ኣብቲ ቅድም ዝነበረ እምበር ናይ ሓልሓለ ካብ ዝመፀና ንከባቢ ካልእ ጥራሕ ንመዓልቲ 5600ን 5500ን ነስመራ ንኻልእ ንቦታታት ንልእኽ ነርና ማለት እዩ። ቤተ ምርምር ኣግሮ ኢንዱስትሪ ዒላበርዒድ ጽኑዕን ዝተኣሳሰረን መስርሕ እዩ ዝኽተል። ምርግጋጽ ብቕዓትን ጥዕናን ጸባ ካብ ቀዳሞት ዕማማቱ እዮም። ካብ 1.025 ግራም ኣብ 1 ሚሊ ሊትር ንላዕሊ ምስ ዝኸውን ብቑዕ ሕፍሰት ኣለዎ ይበሃል። ስብሒ ወይ ቅብኣት 3.3 ሚእታዊትን ልዕሊኡን ልዑል ደረጃ ይህልዎ። ጸባ ብንጽህና እንተተታሒዙ ካብ ብከላ ብምክንኻን ኣብ ዝሑል ቦታ ብምቕማጥ ውሕስነቱ ይረጋገጽ። ከምኡውን ከከም ኣድላይነቱ ብዝተፈላለየ መንገዲ ናብ ህዝቢ ክቐርብ ይኽእል። መጀመርታ ኣብዚ ገዛ ንገብሮ እንታይ እዩ? ኣብታ መቐበል ጸባ ሓሙሽተ ህዋስያን ማለት ብዓይንና ንርኢ ኢና። ምናልባት እንታይ ክብሎ ማስታይት ዝበሃል ወይ ከዓ ሕማም ጡብ ዝበሃል ኣሎ ክመጽእ ይኽእል እዩ። ደም ዘለዎ ዝተሓወሶ ወይ ድማ መግሊ ዘለዎ ክመጽእ ስለ ዝኽእል ብዓይንና ንርእዮ። ከምኡ እንድሕር ኣሎ ኮይኑ ንመልሶ ማለት ወይ ሪጀክት ንብሎ ማለት እዩ። ብኣፍና እውን ቴስት ንገብሮ ኢና ንስተማሃሮ ማለት እዩ። ካብቲ ኩሉ ግዜ ዝመጸና ዘይንቡር መቕረት እንድሕር ኣሎ ኮይኑ ንፕሮሰሲንግ ወይ ድማ ንፋብሪካ ብቑዕ ኣይኮነን ኢልና ንመልሶ ማለት እዩ። ካልእ ንሽትቶ ኢና ማለት ንጸት ገለመለ ኣሲዲቲ ስለ ዘለዎ ካብኡ ከዓ ንመልሶ ኢና ማለት እዩ። ካብኡ ሓሊፍና እንታይ ኢና ንገብር? ኩለቶም ቦይተስ ወይ ከዓ ጸባ እንዳፍላሕና ኢና ቴስት ንገብር ማለት እዩ። ከነፍልሖ ከለና ገለ ኣማውንት ገለ ቁሩብ ጸባ ወሲድና ንእሽቶ ድስቲ ኣለና መፍልሒ ክሳብ ሓሙሽተ ሲሲ ዝኾን ጸባ እንዳፍላሕና ንሪኦ ማለት እዩ። እንድሕር ብጽቡቕ ብግቡእ እንድሕር ፈሊሑ ኮይኑ ንፕሮሰሲንግ ብቑዕ ኢልና ነሕልፎ ማለት እዩ። እንድሕር ከሎ ብትኽትኽ ኢሉ እንድሕር ረጊኡ ከዓ ንፕሮሰሲንግ ወይ ከዓ ንፋብሪካ ብቑዕ ኣይኮነን ኢልና ንመልሶ ማለት እዩ። ካብዚ ከምዚ ዓይነት ኣካይዳ ላቦራቶሪ እንዳሰራሕና ብድሕሪ እንታይ ንገብር? እንድሕር ጸባ ክንሓትም ንሓስብ ኣለና ኮይንና ካብቲ ዝመጸና ጸባ ክንደይ ዝኣክል ፋት ሒዙ ኣሎ እቲ ጸባ ንሕና? ንኣብነት ማክሲማም 4 ፐርሰንት ሒዙ። ከምቲ ዘሎ ኣይኮና ንዕሽጎ፣ ካብቲ ዘሎ ውዲልና ንዕሽጎ ማለት እዩ። 3.2.1። ካልኦት ፋብሪካታት ክሳብ 3 ክዕሽጎ ከላ ኮነ፣ ንሕና ግን 3.2። ንምንታይ ተይልና ንውሕስነት ማለት እዩ። ኣሰራርሓ ናይ ላቦራቶሪ ካብ ሓልሓለ እዩ ዝመጻና። ካብ ሓልሓለ ካብተን እንስሳታት ተሓሊቡ ተጻርዩ መጻና። ኣብዚ ከዓኒ ኣጻሪና ንጨንዎ እንድሕር ተበላሹ ገለ ንኣልዩ ማለት እዩ። ብድሕሪኡ ቴስት ከዓ ንገብሮ። ቴስት ጌርና ፋቱ ኩሉ ናቱ ጽሬት ገለ ርኢና ከዓኒ ዝዕሸግ ንዕሽግ፣ ንችዝ ዝኸውን ከዓ ንችዝ ንገብሮ ማለት እዩ። ጥረ ጸባ ብመስርሕ ግቡእ ዋዕን ግዜን ይሓልፍ። ዝተዓሸገን ዘዝሓለን ጸባ ናብ ደረቕ ሓሪጭ ብምቕያር ንነዊሕ ግዜ ከይተበላሸወ ክጸንሕ ይኽእል። ኣብ ግቡእ መዐሸጊ ብምዕሻግ ድሌት ዓማዊል ንምርዋይ ብዝተፈላለየ ሚእታዊት ትሕዝቶ ዘለዎ ጸባ ክዳሎ ይኽእል እዩ። ሓደ ጸባ ብቑዕ ኮይኑ ካብታ እትሕለብ ላም ንኽወጽእ ኣብታ ላም እንታይ ዓይነት ወፍሪ ክግበር ኣለዎ? ኣብቲ መዝሓሊ ኣሎ፣ ኣብኡ ነዝሕሎ ነምክኖ ማለት እዩ። እቲ ጸባ ኣምኪና ኣብቲ ኣጋኒእ ዘሎ ኣብኡ ንእትዎ። እቲ ጋኒእ ዛሕሊ ኣሎ፣ ዛሕሊ ስለ ዘሎ ኣብ ሓዲሩ ንጽብሒቱ ኣብ መስርሕ ንቕጽል። እቲ መስርሕና ካብቲ ዝጀመርናሉ ጀሚርና ቅድም ፓስትራይዝ ንገብር። ፓስትራይዝ ክንገብር ከለና ክልተ ዓይነት ፓስትራይዝ እዩ ዘለና ንሕና። መጀመርያ ብሙቐት ነምክን። ሙቐት ወዲኡ ድሕሪ ሙቐት ከዓ ኣብ ዛሕሊ ይመክን ማለት እዩ። ኣብ ዛሕሊ መኺኑ፣ ካብ ዛሕሊ ምስ መኸነ ሕጂ ናብ ምህርቲ ንሓልፍ፣ ኣብ ምህርቲ ምቁፃር ንሓልፍ ማለት እዩ። ካብ ምህርቲ ኣብቲ ምህርቲ ንሓልፈሉ ገኒ ኣሎ። ካብቲ ገኒ ናብዛ ማሽን ኣብዚ ዘላ ኣብኣ ይመፅእ። ኣብታ ማሽን ምስ መፀ ንሳ እናሓተመት መሪሽና ኣብ መዝሓሊ ንእቱ። ኣብ መዝሓሊ ሓዲሩ ንፅብሒቱ ነስመራ ዝኸይድ ነስመራ ኸይድ፣ ንኸረን ዝኸይድ ንኸረን ይኸይድ፣ ናብ ዘዝምልከቶ ቦታ ንለእኮ ማለት እዩ። ግን ጽቡቕ ኣካይዳ ኢና ንኸይድ ዘለና። ክሳብዚ ሕጂ ዘለናዮ እዋን ስራሕና ዋላ ሓንቲ ጉድለት ኣይተረኽብን። ኣብዚ እዋን እዚ ኸዓ ብዝበለጸ ፈርማጆ ስለ ንጀመርና ዓወት መጺኡ፣ በዚ ናይ ዓወት ሓንቲ ነገር እንቅፋት ከይረኸበና ብኡ መንገዲ ንኸይድ ኣለና። ንምህርቲ ጸባ ካብ ዝጸልዉ ረቋሒታት ሓደ ጉዳይ ጥዕና እዩ። ጥዕንአን ዘይተሓለወ ከብቲ ዝህብኦ ብዝሕን ዓይነትን ጸባ ዘይብቑዕ ወይ ዘይውሑስ ክኸውን ይኽእል። ኪንዮቲ ብተላባዕቲ ሕማማት ይኹን ብባልዓት ዝወርዳ ጸገማት ጥዕና ብሰንኪ ግጉይ ኣገባብ ኣተሓላልባ እውን ንጥዕናን ድሕነትን ጸባ ይጽሎ እዩ። ብቑዕን ውሑስን ጸባ ዝበሃል ግን ከመይ ዝበለ እዩ? ንብቕዓት ጸባ ዝጸልኡ ረቋሒታት ከ ኣየኖት እዮም? ብቑዕ ጸባ ንምርካብ እንታይ የድሊ? ጸባ ምስ ተሓልበ እንታይ ዓይነት ክንክን የድልዮ? መግብን ኣመጋግባን ከ ኣብ ጸባ ዘለዎ ተራ ከመይ እዩ? ኣብ ምርባሕ ከብቲ መጋሃጫን ምምዕባል ልሙዕ መግቢ እንስሳን እንታይ ጻዕርታት ይሓትት? እዚ ሕጂ ከም ፓይሎት ኢልና ኣብ ሓልሓለ ንጀምሮ ደኣ እምበር ስፍሕቲ እንጎላጉልን ስፍሕቲ ሕርሻታትን ኣብ እዚ ምዕራባዊ ዞን ወይ እዚ ናይ ልምዓት ቦታ እንብሎ ኣለና። ከም በዓል ከርከበት፣ ከም በዓል ገርሰት፣ ፋንኮ ገለ ዝኣመሰሉ ኣብዚ ዝኣኽለካ ሳዕሪ ከተፍሪ ስለ ትኽእል ነዚ ሳዕሪ እዚ ቤል ጌርካ ዓቂብካ፣ ሳይሌጅ ንብሎ እውን ሕጂ ነተኣታትው ኣለና። ኣብ ሓልሓለ ሳይሌጅ ጌርካ ናይ ዓመት ምግብኻ ሒዝካ በዚ ንኽንገብር ኢና እቲ መሰረት። ካብዚ እቲ ዝተረፈና 20% እንብሎ ካብ ተረፍ ምህርቲ፣ ካብ ፍሩስካን ከምኡ እውን ካብ ጽማቕ ናይ ዘይቲ የኣኻላት እንብለን ካብኣተን ዝተረኽበ ነዚ ሓዊስና ንኽንከይድ ኢልና ኢና ኣበጊስናዮ። ኣግሮ ኢንዱስትሪ ዕላ በርዒድ ኣብ ዝሓለፈ ነዊሕ ዓመታት ኣብ ምፍራይ ጸባ ኣተኪሩ ክሰርሕ እኳ እንተጸንሐ፣ ኣብዚ እዋን እዚ ግን ናብ ምፍራይ ውጽኢት ጸባ ኣተኪሩ ኣብ ምስራሕ ይርከብ። በዓል ሞያ ጸባን ውጽኢት ጸባን ዓወት ካሕሳይ ኣብ ኣግሮ ኢንዱስትሪ ዒላ በርዒድ ብሞይኡ እናሰርሐ ንሓያሎ ካብ ዝተፈላለያ ኮለጃት ዝመጹ ሞያውያን ግብራዊ ትምህርቲ ኣብ ምሃብ ይርከብ። ናይዚ ተመኩሮይ ስራሐይ ድማ ብመጀመርያ ኣብ ኣስመራ ውፅኢት ጸባን ስጋን ሳላማፊቾ ነበር። ኣብኡ ናይ መጀመርታ ስርሐይ ኣብኡ ፈሊመዮ። ኣብኡ ድማ ተማሂረ። ብድሕሪኡ ንኣስታት 10 ዓመት ዝኸውን ኣብኡ ሰሪሐ። ብድሕሪኡ ድማ ኣብ ፋብሪካ ጸባ ኤቼ ኣብኡ ኸዓ ንኸባቢ 2 ዓመትን ፈረቓን ዝኸውን ከም ክኢላ ናይ ውፅኢት ጸባን ከም ናይ ግብራዊ መምህርን ኮይነ ድማ ኣብኡ ን2 ዓመትን ፈረቓን ሰሪሐ። ብምቕጻል ኣብ ዝተፈላለየ ትካላት እዘን ኩለን ንኣሽቱ እንዳኸድኩ ኣብአን ዝሰርሕ ነይረ። ሕጂ ድማ ንኸባቢ 6 ወርሕን ፈረቓን ዝኸውን ኣብ ዒላ በርዕድ ከም ክኢላ ውፅኢት ጸባን ኮይነ ይሰርሕ ኣለኹ። ኣብዚ ንሰርሖ ከም በዓል ብሮቦሎኒ፣ ጎዳ ቺዝ፣ ፉንቲና፣ ኣፎኒካቶ፣ ኤመንተ፣ ስትረኪኒ፣ ሞዞሬላ፣ ሪኮታ እዚኣቶም ንሰርሕ ኣለና ኣብዚ ሰዓት እዚ። ምስ ግዜኡ ርኢና እውን ዝተፈላለየ ዓይነት ንኽንሰርሕ ሙሉእ ዓቕሚ ኣለና። መጀመርታ ዓዲ ሃሎ ተማሂርና። ድሕሪ ዓዲ ሃሎ ናብዚ መፂና ፕራክቲካል ክንርኢ። ዓመት 6 ወርሒ ጌርና፣ 6 ወርሒ ዓመት ካብ ዝመፅእ ኣብዚ ስራሕ ኣቲና ማለት እዩ። ናይ ጠስሚ ውፅኢት ጠስምን እንዳ ፋርማጆ ንሰርሕ። እንሰር ክመፀነ ከ ምስል ከለቦይ ጋይም ዲብል እንክረተ ሓሊብ ዲቡ እንመርምር ወገላዓና። ሓኮ ዓወት ካሕሳይ መጻ፣ ዓወት ካሕሳይ ክመጻ ብሽغል የረአኒ ዲብ እንሰር ላዝም እንተ ምስል የግ ትሽቀት ቀድር። ፈርማጆ ኣው ጅብነት ልቡ ልብዓረባ ዘብ ትግረ ሙባሸረተን ግላ ምረ የቀድርኒ። ፈርማጆ ዲቡ ኣቴኮ 6 ሽሁር ብየ ከማን ዲብ ስሻር እንሰር ሸቀ። ዝኸበርኩም ተኸታተልቲ፣ ኣብ ዝቕጽል መደብ መኣዝን ልምዓት ኣግሮ ኢንዱስትሪ ዒላ በርዒድ ኣብ ጸባን ውፅኢት ጸባን ዘፍርዮም ዓይነታትን ብዝሕን ኣብ መኽዘን መዘሓሓሊ ዓዲ ጓዕዳድ ዝበጽሐን ብቕዓቱን ደረጅኡን እቲ ናብ ሰፍሒ ኣካል ሕብረተሰብ ንምብጻሕ ዝዋደብ ዘሎ ስራሕን ብሓፈሻ ኣብቲ ትካል ኣብ ልምዓት ናይ ስጋን ጸባን ከብቲ፣ ልምዓት ጀራዲንን መስኖን ዘሎ ኩነታት ብዝምልከት ብሰፊሑ ክነቕርበልኩም ኢና።